ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኡጋንዳ ንፕሬዝደንት እታ ሃገር ዘሊፍካ ተባሂሉ ን6 ዓመታት ክእሰር ዝተፈርደ ቲክቶከር፣ ሩስያ ኣቖጢዑ ዘሎ ኣሜሪካ ናብ ጀርመን ክሩዝ ሚሳይላት ክትሰድድ ዝወሰደቶ ውሳነ፣ በሽሓት ዝቑጸሩ ሰራዊት ሶማሊላንድ ናብ ኢትዮጵያ ምእታዎምን፣ ቻይና ንኤርትራ ገይራቶ ዘላ ደገፍን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቤት ፍርዲ ሃገረ ኡጋንዳ ኣብ ቲክቶክ ብዝተዘርግሐ ቪድዮ ንፕሬዝደንትን ስድርኡን ጸሪፉን ዝበሎ ወዲ 24 ዓመት መንእሰይ ን6 ዓመታት ክእሰር ፈሪድዎ። እዚ ሕጂ ን6 ዓመታት ክእሰር ተፈሪዱ ዘሎ ኤድዋርድ ኣዋቡዋ ዝበሃል ኡጋንዳዊ ኣብ ልዕሊ ፕሬዝደንት ኡጋንዳ ዩወሪ ሙሰቪንን በዓልቲ ቤቱ ጃኔት ሙሰቪንን ሓላፊ ሰራዊት እታ ሃገር ዝኾነ ወዱ ሙሆዚ ካይነሩጋባን ጽልኢ ዝመልኦ ዘረባ ከምኡውን ዘደናግርን እከይን ሓበሬታ ብምዝርጋሕ እዩ ተኸሲሱ። እዋቡዋ ጸርፊ ዝመልኦ ሓበሬታ ካብ ምዝርጋሕ ብተወሳኺ ኣብ ግዜ ፕሬዝደንት ሙሰቪኒ ወሰኽ ግብሪ ከም ዝህሉ ምዝራቡ ኣብቲ ንቤት ፍርዲ ዝቐረበ ክሱ ተሰሚዑ። እቲ መንእሰይ ቲክቶከር ገበኑ ተኣሚኑ ይቕሬታ ሓቲቱ ነይሩ እዩ። ይኹን እምበር ነቲ ፍርዲ ዘሕለፈት ዳኛ ናይ ቤት ፍርዲ እቲ መንእሰይ ይቕሬታ ክሓትት እኳ እንተለመነ ብተግባራቱ ዝተጣዕሰ ኣይመስልን። ኣብቲ ቪድዮ ዝተጠቀመሉ ቃላት ድማ ኣዝዩ ጽዩፍ እዩ ብምባል ንይቕሬታኡ ነጺጋቶ። ነቲ ፍርዲ ዘሕለፈት ዳኛ ስቴላ ማሪስ ኣምቢሊስ ተኸሳሲ ካብ ሕሉፍ ተግባሩ ተማሂሩ ኣብ ዝቕጽል እዋን ንስብእና ፕሬዝደንት፣ ቀዳመይቲ እመቤትን ወዱን ከኽብር ዘኽእሎ መቕጻዕቲ ይግብኦ እዩ ኢላ። ቲክቶከር ኤድዋርድ እዋቡዋ በቶም ብሓደ ግዜ ኣብ ልዕሊኡ ዝቐረቡ ኣርባዕተ ክስታት እዩ ን6 ዓመት ክእሰር ተፈሪዱ። ፕሬዝደንት ኡጋንዳ ዩወሪ ሙሰቪኒ ካብ 1986 ጀሚሩ፣ ማለት እዚ ሕጂ ጸሪፍዎ ተባሂሉ ተፈሪዱ ተኣሲሩ ዘሎ ወዲ 24 ዓመት መንእሰይ ቲክቶከር ቅድሚ ምውላዱ ቅድሚ 14 ዓመታት ጀሚሩ ነታ ሃገር ክመርሕ ዝጀመረ ኮይኑ፣ ብድምር ድማ እቲ ፕሬዝደንት ካብ 1986 ንኡጋንዳ ን38 ዓመታት እዩ መሪሕዋ ዘሎ። ኣብ 2022 ከኣ ብመንገዲ ኢንተርኔት ንዝግበር ናይ ቃላት መጥቃዕቲ ዝእግድ ሕጊ ፈሪሙ ዝነበረ ኮይኑ፣ ኡጋንዳዊ ጠበቓ ሰብኣዊ መሰላት ሚካኤል ኣቦኖካ እቲ ቲክቶከር ብተመሳሳሊ ሕጊ ከም ዝተኸሰሰን ዘይንጹር ስለ ዝኾነ ከኣ እቲ ሕጊ ክሳብ ሕጂ ኣብ ቤት ፍርዲ ይምጉቱ ከም ዘለውን ዝገለጸ። በሽሓት ዝቑጸሩ ወተሃደራት ሶማሊላንድ ብሓሙስ 11 ሓምለ 2024 ንወተሃደራዊ ታዕሊም ናብ ኢትዮጵያ ከም ዝኣተዉ ተሓቢሩ። መንግስታዊ መደበር ቴሌቪዥን ሶማሊላንድ ኣብ ዘውፅኦ ዜና፣ በሽሓት ዝቑጸሩ ኣባላት ሰራዊት ሶማሊላንድ ንወተሃደራዊ ታዕሊም ናብ ኢትዮጵያ እንዳኣምርሑ እንከለዉ ዘርኢ ቪድዮ እዩ ዘርጊሑ። ሓለቓ ስታፍ ሶማሊላንድ ሜጀር ጀነራል ኑሕ እስማዒል ነቶም ሰልጠንቲ ናብ ኢትዮጵያ ኣብ ዝተፋነውሉ እዋን ከፋንዎም ዝተረኣየ ኮይኑ፣ ናይ ሶማሊላንድ ማዕከናት ከኣ እቶም ሰራዊት ናብ ኢትዮጵያ ንታዕሊም የምርሑ ምህላወን እየን ገሊጸን። መንግስቲ ኢትዮጵያ ብዛዕባ እዚ ወተሃደራዊ ስልጠና ክሳብ ሕጂ ዘውፅኦ ሓበሬታ የለን። ብወገን ሶማሊላንድ ግን እዞም ናብ ኢትዮጵያ ንታዕሊም ዘምርሑ ዘለዉ ሰራዊት ሶማሊላንድ ቁጽሮም በሽሓት እዩ ዝበጽሕ ካብ ምባል ሓሊፉ እንታይ ዓይነት ስልጠና ክወስዱ እዮም፣ ቁጽሮም ከ ብልክዕ ክንደይ እዩ ዝገልጽ ዝርዝር ሓበሬታ ኣይተዋህበን ኣሎ። ኣብ መደበራት ቴሌቪዥን ናይ ሶማሊላንድ ወፂኡ ኣብ ዘሎ ቪድዮታት ሓያሎ ኣውቶቡሳትን ናይ ጽዕነት መካይንን ሰራዊት ሶማሊላንድ ጽዒነን ካብ ሶማሊላንድ ተበጊሰን ብዶባዊት ከተማ ዋጃለ ሰጊረን ናብ ኢትዮጵያ ክኣትዋ እንከለዋ እየን ዝረኣያ። እዚ ጉዳይ ንመንግስቲ ሶማል ዘቆጥዕ ክኸውን ምዃኑ ድሮ ተፈሊጡ ዘሎ ኮይኑ፣ ክሳብ ሕጂ ግን መንግስቲ ሶማልያ መግለጺ ኣየውፅአን ኣሎ። ከም ዝዝከር ቅድሚ 6 ወርሒ ላዕለዎት ወተሃደራውያን መራሕቲ ሶማሊላንድ ናብ ኣዲስ ኣበባ ብምኻድ ምስ ኢትዮጵያውያን መዛንኦም ብዛዕባ ወተሃደራዊ ምትሕብባር ተዘራሪቦም ነይሮም እዮም። ኣብቲ ናይ ሽዑ ዝርርብ ከኣ ሓለቓ ስታፍ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ ምስ ሓለቓ ስታፍ ሰራዊት ሶማሊላንድ ሜጀር ጀነራል ኑሕ እስማዒል ብዛዕባ ወተሃደራዊ ምትሕብባር እዩ ዘትዩ ነይሩ። ኣብ ዝሓለፈ ወርሒ ጥሪ ኣብ መንጎ ሶማሊላንድን ኢትዮጵያን ብዛዕባ ወደብን ኣፍ ደገ ባሕርን ወተሃደራዊ መዓስከርን ብዝምልከት ናይ ምርድዳእ ሰነድ ድሕሪ ምፍራሙ፣ ኣብ መንጎ ሶማሊላንድን ኢትዮጵያን ዘሎ ዝምድና እንዳሓየለ እዩ ክመጽእ ጸኒሑ። በንጻሩ ድማ ኣብ መንጎ መንግስቲ ሶማልን ኢትዮጵያን ዘሎ ዝምድና ክሕርፍፍ እንከሎ፣ ክልቲአን ሃገራትን ድማ ኣምባሳደረን ካብ ነፍሲ ወከፍ ርእሰ ከተማ ስሒበን እየን። ኢትዮጵያ ከኣ ሕጂ ነታ ካብ ሶማልያ ናጽነታ ዝኣወጀት ሶማሊላንድ ሰራዊታ ንምስልጣን ተቐቢላ ዝብል ጸብጻብ ነቲ ኣብ መንጎ ኣዲስ ኣበባን መቓዲሾን ዘሎ ወጥሪ ዝያዳ ከጋድዶ ምዃኑ እዩ ዝግለጽ ዘሎ። መበል 56 ጉባኤ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ይሰላሰል ኣብ ዘለወሉ እዋን፣ ንዘመነ ስልጣን ፍሉይ ራፖርተር ውድብ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ንምንዋሕ ኣብ ዝተገብረ ድምፂ ናይ ምሃብ መስርሕ፣ ቻይና ኣንጻር ምንዋሕ ዕድመ ስልጣን ናይቲ ፍሉይ ራፖርተር ብምድማጽ ንኤርትራ ዘለዋ ደገፍ ገሊጻ። ቻይና ኣብቲ ዝካየድ ዘሎ ኣኼባ ንኤርትራ ዘለዋ ደገፍ ብምግላጽ፣ እቲ ፍሉይ ራፖርተር ዕድመ ስልጣኑ ከይናዋሕ ከተድምጽ እንከላ፣ ብዘይ ፍቓድ እተን ፍሉይ ራፖርተር ዝምደበለን ሃገራት ፍሉይ ራፖርተር ራፖርተር ዕድመ ስልጣኑ ከይናዋሕ፣ ከምኡ ድማ ጉዳያት ሰብኣዊ መሰላት ፖለቲካዊ መልክዕ ከይሕዝ ከም እትቃወም ብምግላጽ፣ ንምንዋሕ ዕድመ ስልጣን ፍሉይ ራፖርተር ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ ዘለዋ ተቃውሞ ገሊጻ ንኤርትራ ደገፋ ሂባ ኣላ። ቻይናን ኤርትራን ኣብዚ ዝሓለፈ ቀረባ ዓመታት ዝምድናአን እንዳሓየለ ዝመጸ ኮይኑ፣ ኣብ ዓለም ለኻዊ መድረኻት ከኣ ንሓድሕደን ኣብ ዘገድስ ጉዳያት ድምጺ ብምሃብ ክደጋገፋ ተራእየን እየን። ቻይና ኣብ ኤርትራ ብፍላይ ድማ ኣብ መዳይ ዕደና ብርክት ዝበለ ወፍሪ ክትገብር ዝጸንሐት ኮይና፣ ኣብ ዝሓለፈ ወርሒ መጋቢት 2023 ሓደ ሺሽዋን ዝበሃል ብመንግስቲ ቻይና ዝውነን ቻይናዊ ኩባንያ 50 ሚእታዊት ኩባንያ ዕደና ኩሉሊ ካብ ኣውስትራልያዊ ኩባንያ ዕደና ዳንካሊ ገዚኡ ምንባሩ ይፍለጥ። ብጀካ እዚ እውን ሓያሎ ካልኦት ትካላት ቻይና ኣብ ኩዕታን ዳህሳስን ወርቅን ካልኦት መዓድናትን ኣብ ኤርትራ ተዋፊረን ምህላወን ጸብጻባት ይገልጹ። ኣብ ኢትዮጵያ ዝርከቡ ስደተኛታትን ሓተቲ ዑቕባን ብኢትዮጵያውያን ጥራይ ክስርሑ ኣብ ዘይክእሉ ዓውድታት ጥራይ ክዋፈሩ ዝድንግግ ዝነበረ ሕጊ ንምቕያር ረቂቕ መምርሒ ተዳልዩ ምህላዉ ተገሊጹ። እቲ ረቂቕ መምርሒ ስደተኛታት ወይ ሓተቲ ዑቕባ ክቖጽር ዝደሊ ትካል ሓደ ሰራሕተኛ ፍሉይ ክእለት ከም ዘለዎ ከየርኣየ ፍቓድ ክረክብ እዩ ዘኽእሎ። እዚ ማለት ከኣ እቲ ቅድሚ ሕጂ ትካላት ንኢትዮጵያውያን ጥራይ ክቐድማ ዝድንግግ ዝነበረ ሕጊ ተሪፉ፣ ስደተኛታት ልክዕ ከም ኢትዮጵያውያን ኣብ ዝተፈላለየ ዓውድታት ናይ ስራሕ ዕድል ክረኽቡ ዘኽእል ሕጊ ምዃኑ ይግለጽ ኣሎ። ብተወሳኺ ሚኒስትሪ ንግድን ዞባዊ ዝምድናታትን ኢትዮጵያ ብቐጥታ ምስቲ ጉዳይ ዝምልከተን ሚኒስትሪታት ብምዃን ኣብ ምድላው እቲ ሓድሽ ሕጊ ከም ዝሳተፍ ተገሊጹ ኣሎ። እዚ ሓድሽ ሕጊ ኣብ ኢትዮጵያ ስደተኛታትን ሓተቲ ዑቕባን ዝነብሩሉ ስርዓት ዘቐምጥ ከም ዝኾነን መንግስቲ ኢትዮጵያ ከኣ ኣብ መዓስከራትን ካብ መዓስከራት ወጻእን ኣፍልጦ ዘለዎም ስደተኛታት በዚ ሕጊ ክካየዱን ይደሊ ከም ዘሎ እውን ተሓቢሩ። እቲ ሕጊ ነቲ ቅድሚ ሕጂ ኣብ ሕግታት ስደተኛታት ኢትዮጵያ ዝነበረ ክፍተታት ንምእራም ዝዳሎ ዘሎ ምዃኑ እውን ተገሊጹ ኣሎ። ኣገልግሎት ስደተኛታትን ተመለስትን ኢትዮጵያ ኣብቶም ቅድሚ ሕጂ ዝነበሩ ሕግታት ኢሚግሬሽን ኢትዮጵያ ንሓተቲ ዑቕባ ዝወሃብ መሰላት ኩሉ መሰላት ኣየጠቓልልን እዩ ብምባል ክፍተታት ከም ዘለዎ ክገልጽ ጸኒሑ እዩ። እዚ ሕጂ ዝዳሎ ዘሎ ሕጊ ድማ ነዚ ክፍተታት ክዓብስ ምዃኑ ትጽቢት ዝግበረሉ ኮይኑ፣ ስደተኛታት ከኣ ልክዕ ከም ኢትዮጵያውያን ብትካላት ምሉእ መሰሎም ብዝረኽብሉ መንገዲ ክቑጸሩ እዩ ዘኽእል። ኣብ ኢትዮጵያ ምስ ስደተኛታት ብዝተሓሓዝ ሕጂ ዘሎ ሕጊ፣ ሓደ ስደተኛ ወይ ሓታቲ ዑቕባ ፍቓድ ናይ ስራሕ ኣብ ዝሓተሉ እዋን፣ እቲ ክሰርሖ ዝደሊ ብኢትዮጵያውያን ክሽፈን ከም ዘይክእል ምስ ተረጋገጸ ጥራይ ፍቓድ ስራሕ ክረክብ ዘኽእል ምዃኑ እዩ ዝግለጽ። ኣስራሕቲ እውን ብኢትዮጵያውያን ክሽፈኑ ኣብ ዘይክእሉ ዓውድታት ስራሕ ጥራይ ንስደተኛታት ወይ ሓተቲ ዑቕባ ክቖጽሩ ጥራይ እዩ ፍቓድ ነይርዎም። በዚ ሕጂ ዝመሓየሽ ዘሎ ሕጊ ግን፣ ስደተኛታት ወይ ሓተቲ ዑቕባ ስራሕ ኣብ ዝሓትሉ እዋን፣ እቲ ስራሕ ብኢትዮጵያውያን ክሽፈን ከም ዘይክእል ምስ ተረጋገጸ ኢኻ ትቑጸር ዝብል ቅድመ ኩነት ጠቕሊሉ ክእለ ምዃኑ እዩ ተገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።